ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ንሙቕ ሰላምታና በብዘለኹሞ ተቐበሉና ዝኸበርኩም ተኸታተልቲ ናይዛ ቻነል። ኣቐዲምና ሼር፣ ላይክ፣ ሳብስክራይብ ብምግባር ክትሓብሩና ብኽብሪ እናዓደምና ናብ ምሉእ ትሕዝትኡ ከነስግረኩም ኢና። ሰናይ ምክትታል። ሜሲ ብውሳነ ፖቸቲኖ ዓቢ ውርደት ተሰሚዕዎ። ኣብዚ ክራማት እዚ ንናይ ልቡ ክለብ ባርሴሎና ጠንጢኑ ናብ ፒኤስጂ ብምስጋሩ ዓለም ከዛርብ ዝጸንሐ ኣርጀንቲናዊ ሊዮኔል ሜሲ ናይ ሕጂ ክለቡ ፒኤስጂ ብሰንበት ምሸት ኣንጻር ሊዮን ኣብ ዘካየደቶ ግጥም ኣብ መበል 75 ደቂቕ ናይቲ ጸወታ ካብ ሜዳ ተቐይሩ ክወጽእ ብምኽኣሉ ንሓያለ ደገፍታ ጋንታ ኣሰንቢዱ። ኣብቲ ግጥም ሜሲ ኩዕሶ ምስ ሰኪዐት ሊዮን ብምርኻብ ንደገፍቲ ፒኤስጂ ከሰራስሮም እኳ ልዑል ትጽቢት ተነበረ፣ ኣብ ሜዳ ግና ከምቲ ኣሰልጣኒኡ ፖቸቲኖን ደገፍታ ጋንታን ዝተጸበይዎ ኮይኑ ኣይተረኽበን። ኮይኑ ድማ ፖቸቲኖ እቲ ጸወታ ማዕረ 1-1 እናቐጸለ እንከሎ ምዱብ ግዜ ከይጽንቀቕ ብዝነበሮ ከቢድ ሻቕሎት ነቲ ኣርጀንቲናዊ ኣጥቃዓይ ኪንዮ 75 ደቃይቕ ናይቲ ጸወታ ዕድል ክህቦ ኣይደለየን። ብኣሽራፍ ሃኪሚ ቀይሩ ከውጽኦ ድማ መሪጹ። ሜሲ ተቐይሩ ናብ መንበር ተቐየርቲ ኣብ ዘምርሓሉ ዝነበረ እዋን ምስ ፖቸቲኖ ባህ ዘየብሉ ቃላት ክመላለስ ከም ዝተሰምዐ ድማ ይንገር። ብዘይካዚ ኣብ መንበር ተቐየርቲ ኮፍ ምስ በለ ዓይኑ በርበረ መሲሉን ገጹ ተደዊኑን ይረአ ነይሩ። እዚ ድማ ብውሳነ ኣሰልጣኒኡ ፈጺሙ ሕጉስ ኣይነበረን ጥራይ ዘይኮነስ ብኽቱር ሕርቃን ተናዲዱ ከም ዝነበረ ዘመልክት እዩ። ዓለም ኣብ ሓደ እዋን ዝበለጸ ተጻዋታይ ናይዛ ፕላኔት እናበለት ትውድሶ ከም ዘይነበረት ኣብታ ተኣምር ንኽሰርሓላ ኢላ ተመንያ ዘፈረመቶ ፈረንሳዊት ክለብ ኣብ መንጎ ጸወታ ካብ ሜዳ ተቐይሩ ክወጽእ እንከሎ ዓቢ ውርደት ክስምዖ ባህርያዊ ምዃኑ ምስ ተጻዋታይ ቅርበት ዘለዎም ወገናት የረድኡ። ኮይኑ ግና ፖቸቲኖ ንሜሲ ዝቐየረሉ ቀንዲ ምኽንያት እቲ ተጻዋታይ መስበርቲ ከየጋጥሞ እሞ ኣብ ዝቕጽል ከበድቲ ግጥማት ከይከስሮ ብምስጋእ ምዃኑ ድሕሪ እቲ ጸወታ ኣብ ዝሃቦ ጋዜጣዊ መግለጺ ሓቢሩ። ፖቸቲኖ ንሜሲ ቀይሩ ምስ ኣውጽኦ ጋንትኡ ኣብ መበል 93 ደቂቕ ካብ ማውሮ ኢካርዲ ብዝረኸበታ ካልኣይቲ ሸቶ ተሓጊዛ ካብ ሊዮን ሰለስተ ምሉእ ነጥቢ ክትምንዝዕ ክኢላ እያ። ዶርትመንድ ዝመጽእ ዓመት ሃላንድ ከም ዘይጸዓደላ ተኣሚና። ላዕለዋይ ሓላፊ ክለብ ዶርትመንድ ሃንስ ጆኣኪም ዋስኬ ዝመጽእ ዓመት ኮኸብ ተጻዋቲኦም ሃላንድ ከም ዘይጸዓደሎም ተኣሚኑ። ንሱ ኣብ ዝሃቦ ሓበሬታ ሃላንድ ዝመጽእ ክረምቲ ውዕሉ ስለ ዝውድእ ንኸጽንሕዎ ዘሎ ተኽእሎ ኣዝዩ ከቢድ ከም ዝኾነ ገሊጹ። እንተኾነ ነቲ ኖርዌዣዊ ብሉጽ ኣጥቃዓይ ንምእማን ዝከኣሎም ከም ዝጽዕሩ ወሲኹ ኣብሪሁ። ሃላንድ ናብ ዶርትመንድ ካብ ዝመጽእ ኣብ 68 ግጥማት ተሳቲፉ 67 ሸቶታት ብምምዝጋቡ ልዑል ኣኽብሮትን ክብረ ወሰንን ክጭብጥ ክኢሉ ዘሎ ውልዶ ኮኸብ ኣጥቃዓይ እዩ። ዶርትመንድ ብሰንበት ኣንጻር ዩኒየን በርሊን ኣብ ዝገበረቶ ግጥም እውን ክልተ ሸቶታት ብምምዝጋቡ ክለቡ ብሓንቲ ነጥቢ ተበሊጻ ድሕሪ እታ ሻምፒዮን ቡንደስሊጋ ዝኾነት ባየር ሙኒክ ክትስራዕ ኣኽኢልዋ እዩ። ቸልሲ ቅድሚ ንሉካኩ ምዕዳጋ ኣቐዲማ ኣብ ልዕሊ ሃላንድ ልዑል ድሌት ከም ዘለዋ ከተርኢ ጸኒሓ። ድሒሮም ዝወጹ ጸብጻባት ከም ዘመልክትዎ ድማ ቸልሲ ንሃላንድ ክትዕድጎ ዘይከኣለት ዶርትመንድ ኣብ 2022 ካብ 75 ሚልዮን ዩሮ ክሳብ 100 ሚልዮን ዩሮ መልቀቕ ጠለብ ኣቕሪባ ክትለቆ ሓሳብ ስለ ዘቕረበት ምዃኑ ተፈሊጡ። ብዘይካዚ ሪያል ማድሪድን ማንቸስተር ዩናይትድን እውን ኣብ ልዕሊ ሃላንድ ሓያል ተገዳስነት ኣርእየን ምንባረን ኣይርሳዕን። ሃላንድ ምስ ዶርትመንድ ክሳብ 2024 ዘጽንሖ ውዕል ከቲሙ እኳ እንተሎ፣ ንሱ ግድን ክወጽእ እንተደልዩ ግን ክለቡ ኣብ ክረምቲ 2022 ብ75 ሚልዮን ዩሮ ክትለቆ ዘገድድ ውዕል ኣለዋ። ንነፍሲ ወከፍ ግጥም እድነቐላ ኣለኹ፣ ሮናልዶ። ጽዋኣት ንኽትዓትር ኣብ ሓያል ቃልሲ እትርከብ ማንቸስተር ዩናይትድ ሎሚ ዓመት ብመንገዲ ክርስቲያኖ ሮናልዶ ዝሰልጣ እዩ ዝመስል ዘሎ። ዳግማይ ናብታ ክለብ ተጸንቢሩ ዓወታት ዝጓናጸፍ ዘሎ ሮናልዶ እውን ምስዚ ናይ ዩናይትድ ሓሳባት ከም ዝሰማማዕ ብምግላጽ እዩ ንነፍሲ ወከፍ ዘካይደን ዘለኹ ግጥም እድነቐለን ኣለኹ ክብል ማንቸስተር ዩናይትድ ኣብ ልዕሊ ዌስትሃም 2-1 ድሕሪ ምዕዋታ ተዛሪቡ። ነጥቢ ንኽንረክብ እንገብሮ ዘለና ጥምጥም ናይ ብሓቂ እድሰተሉ ኣለኹ ዝበለ ኣብቲ ግጥም ሓንቲ ሸቶ ዘመዝገበ ሮናልዶ በዚ ሒዞሞ ዘለዉ ናህሪ እንተቐጺሎም ጽዋእ ካብ ምዕታር ዝዓግቶም ከም ዘይህሉ ገሊጹ። ሮናልዶ ስዒቡ ደጊመ ናብቲ ሓያል ውድድር ዘለዎ ኩዕሶ እግሪ ዓዲ እንግሊዝ ምምጽአይ ሕጉስ እየ። ኣብ ነፍሲ ወከፍ ግጥም ሰለስተ ነጥቢ ንምርካብ ዝግበር ዘሎ ቃልሲ ድማ ኣመና ፈትየዮ ኣለኹ ክብል ብመንገዲ ኢንስታግራሙ ገይሩ ነቶም 345 ሚልዮን ተኸተልቱ ናይ ሓጎስ መልእኽቲ ኣመሓላሊፉሎም። ክርስቲያኖ ኣብ መወዳእታ ሓቢርና በርቲዕናን ኣድህቦ ጌርናን ንቕድሚት ንመርሽ ክቡራት ኣፍቀርተይ ብምባል ቅልጽሙ ዓቲሩ ዝተሳእሎ ናይ ፈኸራ ስእሊ ኣሰንዩ ናይ መበራትዒ ቃል ኣመሓላሊፉ ኣሎ። ሮናልዶ ነዛ ክለብ ኣብ ዝተሰለፈላ ሰለስተ ግጥማት ኣርባዕተ ሸቶታት ኣመዝጊቡላ ኣሎ። ተጻወትቲ ዋንጫ ዓለም ብግዴታ ክታበት ኮሮና ክወስዱ ቀጠር ትጽውዕ። ግጥም ዋንጫ ዓለም 2022 ንምእንጋድ ኣብ ምድላው ዘላ ቀጠር፣ ክታበት ኮሮና ቫይረስ ግዴታ ክኸውን ብተደጋጋሚ ትጠርዕ ከም ዘላ ተፈሊጡ። ኣብ ወርሓት ሕዳርን ታሕሳስን 2022 ዝእንገድ ዋንጫ ዓለም፣ በቲ ተታሒዝሉ ዘሎ ሰሌዳ ግዜ ንኽሰላሰል ሃገራት በብኣህጉረን ተጠርኒፈን ናይ መጻረይ ግጥማት ኣብ ምስልሳል እየን ዝርከባ። ግዳይ ለበዳ ኮሮና ቫይረስ ከይትኸውን ኣብ ከቢድ ስግኣት እትርከብ ቀጠር፣ ኩሎም ናብ ሃገራ ዝኣትዉ ተጻወትቲ ዋንጫ ዓለም ክኽተቡ ዘስገድድ ስጉምቲ ክውሰድ እያ እትቃለስ ዘላ። ቀጠር ልዕሊ 4.6 ሚልዮን ክታበት ድሉው ብምግባር፣ ንከባቢ 82 ሚእታዊት ካብ ህዝባ ከቲባ ከም ዘላ እዩ ዝንገረላ። ይኹን እምበር፣ ኣብዚ ግዜ እዚ ኣብ ናይ ዝተፈላለየ ከባቢታት ዝረኣዩ ዘለዉ ከም ደልታ ቫይረስ ዝኣመሰሉ ጅራት፣ ነቲ ድሮ ኣሰላሲላቶ ዘላ ዕማማት ክታበት ከየባኽኖ እዩ ስግኣታ። እዚ ከምዚ ኢሉ እንከሎ፣ ብወገን ተጻወትቲ ግን ንሓሳባት ቀጠር ዝቃወም መግለጺታት እዩ ዝስማዕ ዘሎ። ገለ ካብ ተጻወትቲ እውን ኣብ ክንዲ ብግዴታ ክኽተቡ ምግባር፣ ኣብ ነፍሲ ወከፍ ሰለስተ መዓልቲ ካብ ኮሮና ነጻ ምዃኖም ጸብጻባት ክስደድ እዮም ዝጠልቡ ዘለዉ። ብፍላይ ከም ስዊዘርላንዳዊ ኮኾብ ተጻዋታይ ቻካ ዝኣመሰሉ ብርክት ዝበሉ ተጻወትቲ ኣርሰናል ብግዴታ ክታበት ምክያድ ተቓዊሞም ከም ዘለዉ ይሕበር። ኣሰልጣኒ ማንቸስተር ዩናይትድ ሶልሻየርን ኣሰልጣኒ ኒውካስል ስቲቭ ብሩስን እውን ንተጻወትቶም ክኽተቡ የተባብዕዎም እኳ ተለዉ፣ ሓያለ ግን ተቓውሞኦም የስምዑ ከም ዘለዉ ሓቢሮም ኣለዉ። ተወሰኽቲ ዜናታት። ቸልሲ ብሰንበት ምሸት ኣብ ልዕሊ እታ ኣብ ሕማቕ ኣቃውማ ከም ዘላ ዝንገረላ ክለብ ቶተንሃም 3-0 ድሕሪ ምዕዋታ መሪሕነት ፕሪምየር ሊግ ጨቢጣ። ቸልሲ ኣብቲ ኣብ ሜዳ ቶተንሃም ዘካየደቶ ግጥም ብመንገዲ ቲያጎ ሲልቫ፣ ንጎሎ ካንተን ኣንቶኒዮ ሮድሪገዝን ኣቢላ ከተመዝግበን ክኢላ። ዋላ እኳ ቸልሲ ኣብ ቀዳማይ እብረ ናይቲ ግጥም ከምቲ ዝድለ እንተዘይተንቀሳቐሰት፣ ድሕሪ ዕረፍቲ ግን ፍጹም መትሓዚ እዩ ተሳኢንዋ ኣምስዩ። ቸልሲ በዚ ጀሚራቶ ዘላ ናይ ዓወት ገስጋስ እንተቐጺላ፣ ሎሚ ዓመት እውን ጽዋእ ክትዓትር ዝእግማ ከም ዘይህሉ እዩ ዝንገረላ። እዚ ከምዚ ኢሉ እንከሎ፣ ናይ ቅድም ኮኾብ ተጻዋታይ ማንቸስተር ዩናይትድ ዝነበረ ኣየርላንዳዊ ሮይ ኪን፣ እቲ ኣብ መንጎ ቶተንሃምን ቸልሲን ዝተኻየደ ግጥም፣ ልክዕ ከም ኣብ መንጎ ደቂ ኣንስትዮን ደቂ ተባዕትዮን ዝተኻየደ ፈጺሙ ዘይመጣጠን ጸወታ ይመስል ከም ዝነበረ ድሕሪ ምጥቃስ፣ ተጻወትቲ ቶተንሃም ብሓፈሻ ኣጥቃዓይ እታ ጋንታ ኬን ድማ ብፍላይ ዘርኣዮ ምንቅስቓስ ኣዝዩ ድኹምን ትሕቲ ትጽቢትን ምንባሩ ወቒሱ። ምኩር ሓላው ልዳት ማንቸስተር ዩናይትድ ዴቪድ ዲሃያ ጋንትኡ ብሰንበት ኣንጻር ዌስትሃም ኣብ ዘካየደቶ ግጥም ኣብ ውሽጢ ሓሙሽተ ዓመታት ንፈለማ ግዜ ቅላዕ መቕጻዕቲ ከድሕን ብምኽኣሉ ብኣሰልጣኒኡ ሶልሻየር ተወዲሱ። እቲ ስጳኛዊ ካብ ሚያዝያ 2016 ንደሓር ሓንቲ ቅላዕ መቕጻዕቲ እውን ትኹን ከድሕን ኣይከኣለን ጸኒሑ። እዚ ማለት ድማ ዲሃያ ኣብዘን ዝሓለፋ ሓሙሽተ ዓመታት ካብ ዘጋጠምኦ 41 ቅላዕ መቕጻዕትታት ንዋላ ሓንቲ ተወርዊሩ ከድሕን ኣይከኣለን። ዲሃያ ኣብቲ ናይ ሰንበት ግጥም ጋንትኡ ምስ ዌስትሃም ነጥቢ ተማቒላ ካብ ምውጻእ እተድሕና ወሳኒት ቅላዕ መቕጻዕቲ ከድሕን ብምኽኣሉ ንሶልሻየርን ደገፍቲ ማንቸስተር ዩናይትድን ናብ ብቕዓተይ ይምለስ ኣለኹ ዝብል ሓያል መልእኽቲ ኣመሓላሊፉሎም ኣሎ። ሶልሻየር ሎሚ ዓመት ነታ ጋንታ ጽዋእ ከዕትራ ምስ ዘይክእል ካብ ስርሑ ክስጎግ ምዃኑ ከም ዝኣምን እዩ ብሰንበት ኣብ ዝሃቦ ሓጺር መግለጺ ሓቢሩ ዘሎ። ስጳኛዊት ክለብ ሪያል ማድሪድ ብሰንበት ምሸት ናብ ሜዳ ቫሌንሽያ ተጓዒዛ 2-1 ድሕሪ ምዕዋታ መሪሕነት ላሊጋ ሒዛ። ማድሪድ ነተን ሸቶታት ብመንገዲ ቪኒሲየስን ካሪም ቤንዜማን ኣቢላ እያ ኣመዝጊባተን። በዚ ድማ ኣብ ሓሙሽተ ግጥማት ላሊጋ 13 ነጥቢ ብምውህላል ኣብቲ መሳልል ናብ ቅድሚት መጺኣ ኣላ። ኣብቲ ናይ ሰንበት ግጥም ቫሌንሽያ ኣብ ውሽጢ 23 ደቓይቕ ክልተ ተጻወትታ ብመስበርቲ ምኽንያት ካብ ሜዳ ስለ ዝወጽዋ ተሃስያ እንከላ እያ ንማድሪድ ክትምክታ ፈቲና። ካብ ማድሪድ ብሰለስተ ነጥቢ ድሒራ ድማ ኣብ ሳልሳይ ደረጃ ተሰሪዓ ኣላ። ማንቸስተር ዩናይትድ ኣብ ዝቕጽል ወርሒ ጥሪ ኣብ ዝኽፈት መስኮት ምስግጋር ተጻወትቲ ክሳብ ሸውዓተ ዝኾኑ ካብ ተጻወትታ ናብ ዕዳጋ ከተውርዶም ውጥን ከም ዘለዋ ኣፍሊጣ። ተጻወትቲ ካብ ዓቐን ንላዕሊ በዚሖማ ከም ዘለዉ ዘመልከተት እታ እንግሊዛዊት ክለብ፣ ብኡ መጠን መሃይኦም ንምኽፋል ምስ ዓቕማ ዘይከድ ወጻኢታት ትገብር ከም ዘላ ብምጥቃስ፣ ወጻኢታታ ንምንካይ ክትብል ንብርክት ዝበሉ ተጻወትታ ክትሸጦም ክትግደድ ምዃና ገሊጻ። ብመሰረት ጋዜጣ ዘ ሳን፣ ማንቸስተር ዩናይትድ ዝመጽእ ጥሪ ናብ ዕዳጋ ኣውሪዳ ክትሸጦ መሪጻቶም ዘላ ተጻወትቲ ዶኒ ቫን ዴ ቤክ፣ ጄሴ ሊንጋርድ፣ ኤሪክ ቤይሊ፣ ኣንቶኒ ማርሲያል፣ ዲዮጎ ዳሎትን ኣሌክስ ቴሌስን እዮም። ብዘይካዚ ንገለ ውልዶ ተጻወትታ እውን ብልቓሕ ክትሸጦም መደብ ኣለዋ። ንኮኾብ ኣጥቃዓያ ክርስትያኖ ሮናልዶን ኣሰልጣኒኣ ኣንድሪያ ፒርሎን ድሕሪ ምፍናዋ ፈጺሙ ዘይጠዓማ ዘሎ ጁቬ ሕጂ እውን ሙሉእ 3 ነጥቢ እተሓፍሰላ ሸቶ ብምስኣና ናይ ዓወት ጽምኣ ንራብዓይ ሰሙኑ ቀጺሉ ኣሎ። እታ ብኣረጊት ጎርዞ እትልለ ኢጣልያዊት ክለብ ብሰንበት ምሽት ምስታ መተሃላለኽታ ዝኾነት ኤሲ ሚላን ኣብ ዘካየደቶ ግጥም 1-1 ስለ ዝተፈላለየት ኣብ ኣርባዕተ ግጥማት 2 ነጥቢ ጥራይ ከተዋህልል ክኢላ ኣላ። በዚ ድማ ኣብ ሴሪኣ ኢጣልያ ንክለባት ካልያሪን ሳለርኒታናን ጥራይ በሊጻ ኣብ መበል 18 ደረጃ ተቐሚጣ ኣላ። እዚ ከምዚ ኢሉ እንከሎ፣ እታ ስዕረት ከይቀመሰት ክትግስግስ ዝጸንሐት ሮማ እውን ብሰንበት ምሸት ምስ ሄላስ ቬሮና ኣብ ዘካየደቶ ግጥም 3-2 ክትሰዓር ብምኽኣላ ናይ ዘይተሰዓርነታ ጉዕዞ ኣብ ሓምሻይ ሰሙኑ ተቖጽዩ። በዚ ድማ እቲ ሓደ ግዜ ኣነ ፍሉይ ሰብ እየ ዝብል ዝነበረ ሆዜ ሞሪኖ ኣብ ኢጣልያ ናይ ፈለማ ስዕረት ክቐምስ ብምኽኣሉ ጋዜጣታት ኢጣልያ መዛረቢ ኣርእስቲ ገይረንኦ ኣለዋ። ኮኾብ ብራዚላዊ ኣጥቃዓይ ዝኾነ ጂቫኒልዶ ቪዬራ ዴ ሶሳ ንጓል ዘመኡ ከጥንሳ ብምኽኣሉ ኣቓልቦ ሓያለ ብራዚላውያን ስሒቡ። እቲ ብዝውንኖ ድልዱል ኣካላት ሃልክ ወይ ደርማ ዝብል መጸውዒ ሳጓ ዘለዎ ብራዚላዊ ባዕሉ እዩ ነታ ጓል ዘማይ ኣጥኒሰያ ኣለኹ ክብል ብመንገዲ ኢንስታግራም ንሰዓብቱ ሓቢሩ። እቲ 35 ዓመት መሊኡ ዘሎ ኣጥቃዓይ ምስታ ቃል ኪዳን ኣኽቢራ ን12 ዓመታት ምስኡ ዝተጓዕዘት በዓልቲ ቤቱን ኣደ ሰለስተ ደቁን ኣብ ታሕሳስ 2019 ድሕሪ ምፍትሑ እዩ ብኡ ንብኡ ምስታ ንዓኣ ጓል ሓፍታ ዝኾነት ካሚላ ዝተባህለት ጎርዞ ፍቕራዊ ዝምድና መስሪቱ። ኣብ ዝሓለፈ መስከረም ድማ ቃል ኪዳን ኣሲሩላ። ንሱ ዝሓለፈ ሰሙን እዩ ነዛ ጓል 32 ዓመት ካልኣይቲ በዓልቲ ቤቱ ሒዝዋ ናብ ሕክምና ብምኻድ ናይ ኣልትራሳውንድ መርመራ ምስ ገበረ ድቂ ከም ዘለዋ ብሓካይም ተነጊርዎ። ብድሕሪ እዚ ኣቦ ኣርባዕተ ውሉድ ክኸውን እየ ዝብል ኣርእስቲ ሂቡ ንበዓልቲ ቤቱ ብኽቱር ሓጎስ ዝኣክል እናሰፍሰፋ እንከሎ ዝተሳእሎ ስእሊ ኣብ ኢንስታግራም ለጢፉ። ሃልክ ኣብዚ እዋን ምስ ቻይናዊት ክለብ ሻንጋይ እዩ ዝጻወት ዘሎ። ህቡብ ፊሊፒናዊ ተጓሳጣይ ማኒ ፓኳዮ ዝመጽእ ዓመት ኣብ ፊሊፒንስ ኣብ ዝካየድ ፕረዚደንታዊ ምርጫ ሕጹይ ኮይኑ ክወዳደር ምዃኑ ኣፍሊጡ። እቲ ኣባል ሰነት ፊሊፒንስ ዝኾነ ወዲ 42 ዓመት ተጓሳጣይ ኣብታ ሃገር ልዑል ህዝባዊ ደገፍ ስለ ዘለዎ ኣብቲ ምርጫ ፕረዚደንት ፊሊፒንስ ኮይኑ ናይ ምዕዋት ተኽእሎ ከም ዘለዎ ጸብጻባት የመልክቱ። ንሱ ነቲ ፒዲፒ ላባን ዝተባህለ ፖለቲካዊ ሰልፊ እታ ሃገር ወኪሉ ኣብቲ ምርጫ ንኽሳተፍ እዩ ዝሓለፈ ሰንበት በቲ ሰልፊ ተሓጽዩ። ኣብቲ ምርጫ እንተተዓዊቱ ድማ ነቲ ህዝቢ ፊሊፒንስ ካብ ነዊሕ እዋን ኣትሒዙ ሃረር ዝብሎ ዘሎ ለውጢ ከምጽኣሉ ምዃኑ ኣብቲ ብሰንበት ዘስምዖ መደረ ገሊጹ ኣሎ። እምበኣርከ ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ደጊምና ሼር፣ ላይክ፣ ሳብስክራይብ ብምግባር ክትሓብሩና ብኽብሪ ንዕድም። ሰላም።